ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣትው። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ብዛዕባ ሻሂ ክንፈልጦም ዘለና ሓሙሽተ ኣገደስቲ ነገራት እዩ። ኣብዝሓ ሰባት ሻሂ ከም ንሰቲ ይፍለጥ እዩ። ሻሂ ንብዙሓት ሕማማት ጥቕሚ ከም ዘለዎ ክትፈልጡ ኣለኩም። ሻሂ ምስታይ ንሰውነትና ዝህቦም ጥቕምታት እንታይ እዩ? ቡን ካብ ምስታይን ሻሂ ካብ ምስታይን ኣየን ዝበለፀ ይሓይሽ? ሻሂ ይኹን ቡን መዓዝ እንተሰቲናዮ እዩ ዝምረፅ ዝብል ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ይሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ሻሂ ብጣዕሚ ብዙሓት ጥቕምታት ኣለዎ። ኮይኑ ግና ኣብ ናይ ሎማዓንቲ መደበይ ንሪኦ ሓሙሽተ ግድን ክንፈልጦም ዘለና ጥቕምታት ኢና ክንርኢ። ሻሂ ብምስታይና ጥራሕ ካብ ሰውነትና ክነጥፍኦም ንኽእሎም ሕማማት ኣለዉ። እነዚ ነገር ክንርኢ፣ እቲ ቀዳማይ እንሪኦ ሻሂ መዓልታዊ ብምስታይና ጥራሕ ንረኽቦ ጥቕሚ እንታይ እዩ? ንናይ ቀይሕ ከብዲ ሕማም ናይ ምትሓዝ ዕድልና ብ15% ክንቅንሶ ንኽእል ኢና። ኣብ ሻሂ ንረኽቦም ዝተፈላለዩ ናይ ኣንቲኦክሲደንት ዓይነታት ኣለዉ። እዞም ናይ ኣንቲኦክሲደንት ዓይነታት ድማ ኣብ ቀይሕ ከብዲ ከባቢ ንዘለዉ ስብሕታት ብምቅጻልን ከምኡ እውን ናይ ቀይሕ ከብዲ መስላት ጥዕንኦም ዝተሓለወ ንክኸውን ብምግባር ብናይ ቀይሕ ከብዲ ሕማም ናይ ምትሓዝ ዕድልና ብ15% ንክቕንስ ይገብር እዩ። ኣብ መበል ካልኣይ እንሪኦ ድማ ምስ ዲፕሬሽን፣ ምስ ጭንቀት ተታሒዞም ዘለዉ ነገራት እዮም። ሻሂ ምስታይ ንዲፕሬሽን ወይ ከዓ ጭንቀት ብ37% ናይ ምቕናስ ዓቕሚ ዘለዎ እዩ። እዚ ድማ ኣብ ሰውነትኩም ናይ ጭንቀት ሆርሞን ብልዑል መጠን ንኸይፍልፈል ብምግባር ከምኡ እውን ኣብ ሰውነትና ዘለዉ ናይ ስትረስ ሆርሞናት ንክቕንሱ ብምግባር ካብ ዝኣተናዮ ጭንቀት ወይ ከዓ ዲፕሬሽን ንክንወፅእ ናይ ምግባር ዓቕሙ ልዑል እዩ። ብዝተፈላለዩ መንገድታት ንኣብነት ብስራሕ ክኸውን ይኽእል፣ ብናብራ ትጭነቑ እንተኾይንኩም ኣብዚ ግዘ ሻሂ እንተሰቲኹም ስትረስ ሆርሞን ኣብ ሰውነትኩም ንክቕንስ ብምግባር ንጭንቀት ወይ ከዓ ንዲፕሬሽንኩም ናይ ምጥፋእ ልዑል ዓቕሚ ከም ዘለዎ ክትፈልጡ ኣለኩም። ኣብ መበል ሳልሳይ ንሪኦ ናይ ዝኸፍአ ስትሮክ ሕማም ብልዑል መጠን ናይ ምጥቃዕ ዕድልና ብጣዕሚ ንክቕንስ ዝገብረልና እዩ። ብዙሓት መጽናዕትታት ከም ዝሕብርዎ ንሻሂ መዓልታዊ ምስታይ ብናይ ስትሮክ ሕማም ናይ ምትሓዝ ዕድልና ብ21% ከም ዝቕንስ መጽናዕትታት ይሕብሩ እዮም። እዚ ስትሮክ ንብሎ ብፍላይ ናብ ርእስና ዝኸይድ ናይ ደም ምዝውዋር ኣብ ዝቋረጸሉ ግዘ ናብ ሓንጎልና እኹል ዝኾኑ ኒውትረንት፣ እኹል ዝኾነ ደም ንኸይበጽሕ ብምግባር ልዑል ዝኾነ ናይ ጥዕናዊ ጸገም ከብጽሐልና ዝኽእል እዩ። ኣብዚ ሕዚ ግዘ ኣባና ናይ ስትሮክ ሕማም ብጣዕሚ እንዳተስፋሕፈሐን ንብዙሓት ኣሕዋትና ናብ ዝኸፍአ ጉድኣት እንዳብጽሐ ዝርከብ ናይ ሕማም ዓይነት እዩ። እንታይ ደኣ ሻሂ ብምስታይ ብናይ ስትሮክ ሕማም ናይ ምጥቃዕ ዕድልና ብ21% ክንቅንስ ኣለና። ኣብ መበል ራብዓይ ንሪኦ ንናይ ልቢ ሕማም ናይ ምግላጽ ዕድልና ብ5% ናይ ምቕናስ ዕድል ከም ዘለዎ እዩ። እዚ ድማ ጥዕንኡ ዝሓለወ ናይ ደም ምዝውዋር ንክህልወና ብምግባር እዩ። ሻሂ ኣብ ትሰትዩሉ ግዘ ናይ ደም ቱቦታትኩም ስፍሕ ንኽብሉ ብምግባር ኖርማል ናይ ደም ምዝውዋር ንክህልወኩም ክትገብሩ ትኽእሉ ኢኹም። ኣብ ልብኹም ናይ ስራሕ ጸቕጢ ንኸይህሉ ዝሕግዞ መስተ እዩ። ስለ ዝኾነ ብናይ ልቢ ሕማም ንኸይትትሓዙ ሻሂ ክትሰትዩ ኣለኩም። ኣብ መበል ሓምሻይ ንሪኦ ድማ ብናይ ታይፕ 2 ሕማም ሽኮርያ ናይ ምትሓዝ ዕድልኩም ብ5% ናይ ምቕናስ ዓቕሚ ከም ዘለዎ ክንርኢ። እዚ ዝኾነሉ ምኽንያት ድማ ሻሂ ኣብ ትሰትዩሉ ግዘ ኢንሱሊን ብልዑል መጠን ንኽምረት ይገብር እዩ። ኢንሱሊን ኣብ ሰውነትና ክምረት እንከሎ ድማ ንሽኮርና ናይ ምቁጽጻር ስራሕ ብልዑል ይሰርሕ እዩ። ስለ ዝኾነ ሻሂ ምስታይ፣ ስለ ዝኾነ ብናይ ታይፕ 2 ናይ ሽኮርያ ሕማም ንኸይትትሓዙ ሻሂ መዓልታዊ ክትሰትዩ ኣለኩም ማለት እዩ። ክነጠቓልሎ እንከለና ሻሂ ምስታይ እዘን ናይ ጥዕና ጥቕምታት ይህበና እዩ። ብፍላይ ድማ ምስ ቀይሕ ከብዲ፣ ምስ ልቢ፣ ምስ ስትሮክ፣ ምስ ሽኮርያ ተታሒዞም ዘለዉ ጸገማት ንምቁጽጻር ዝሕግዘና እዩ። ኮይኑ ግና ነዚ ክብለኩም እንከለኹ ንሻሂ መዓዝን ብኸመይ መንገድን ክንሰቲ ከም ዘለና ብደንቢ ክንፈልጥ ኣለና። እቲ ቀዳማይ ሓሳብ እንታይ እዩ? ንቡን ይኹን ንሻሂ ኣብዚሕኩም ትሰትዩ እንተኾይንኩም ልዑል ጉድኣት ዘይኮነስ ዝኾነ ዘምጽኦ ለውጥታት ኣለዉ። ንኣብነት ምድራቕ ከስዕበልኩም ይኽእል እዩ። ቡን ይኹን ሻሂ ኣብዚሕኩም ኣብ ሓደ መዓልቲ ውሽጢ ትሰትዩ እንተኾይንኩም ቆርበትኩም ንኽደርቕ ክትገብሩ ትኽእሉ ኢኹም። እቲ ካሊእ ንሪኦ ድማ ብፍላይ ሻሂ ንናይ ሙቐት መጠንኩም፣ ኣብ ሰውነትኩም ዘሎ ናይ ሙቐት መጠን ማለት እዩ፣ ንኽውስኽ ናይ ምግባር ዓቕሚ ዘለዎ እዩ። ንሻሂ ደጋጊምኩም ክትሰትዩ እንከለኹም ናይ ሙቐት መጠንኩም ብልዑል ንኽውስኽ ክትገብሩ ትኽእሉ ኢኹም። እቲ ካሊእ ክትገብርዎ ዘለኩም ነገር ድማ ንሻሂ መዓዝ ክትሰትዩ ከም ዘለኩምን እንታይ ዓይነት ጥንቃቐታት ክትወስዱ ከም ዘለኩምን ምፍላጥ እዩ። ነዚ ክንርኢ እንከለና ንሻሂ ክንሰቲ እንከለና ፈለማ ንጥቀሞ ናይ ሽኳር በዝሒ ክንዕቅኖ ኣለና። ሽኮር እንዳብዛሕኩም ደጋጊምኩም ሻሂ ትሰትዩ እንተኾይንኩም ናይቲ ሽኮር ምብዛሕ ጥራሕ ልዑል ጉድኣት የምጽእ እዩ። ስለዝኾነ ሽኮር ኣብዚሕኩም ክትሰትዩ የብልኩምን። እቲ ካሊእ ንሪኦ ድማ ሻሂ ክትሰትዩ ክተፍልሑ እንከለኹም ነቲ ቀጠፍ ዓቂንኩም ክኸውን ኣለዎ። ብጣዕሚ ክተጽልምዎ የብልኩምን። ዓቂንኩም ልስልስ ኣቢልኩም ብጣዕሚ ዝጸለመ ሻሂ ክትሰትዩ የብልኩምን። ብጣዕሚ ዝጸለመ ሻሂ ደጋጊምኩም ክትሰትዩ እንከለኹም እዚ እውን ካሊእ ጸገም ከምጸልኩም ይኽእል እዩ። ብተወሳኺ ክትፈልጡ ዘለኩም ነገር እንታይ እዩ? ሻሂ ይኹን ቡን ኩሉ ሻዕ ምስ ሰተኹም ሰውነትኩም ንኸይደርቕ ድሕሪ ውሑዳት ደቓይቕ ማይ ክትሰትዩ ኣለኩም። ማይ ድማ ኩሉ ሻዕ ንናይ ሰውነትና ምድራቕ ከም ዝከላኸል ክትፈልጡ ኣለኩም። ካብዚ ወጻኢ ድሕሪ ቁርሲ፣ ድሕሪ ምሳሕ፣ ድሕሪ ድራር ክኾን ይኽእል። ኣብ ዝኾነ ሰዓት ምግቢ ምስ በላዕኹም ድሕሪ 30 ደቂቕ እዩ ሻሂ ክትሰትዩ ዘለኩም። ምግቢ ምስ በላዕኹም ቀልጢፍኩም ሻሂ ትሰትዩ እንተኾይንኩም ምስ ናይ ኣይረን ዲፊሸንሲ ተታሒዙ ናብ ጸገም ከእትወኩም ይኽእል እዩ። ምዉቕ ነገር ኩሉ ሻዕ ድሕሪ ምግቢ ድሕሪ 30 ደቂቕ ወይ ከዓ ድሕሪ 1 ሰዓት እዩ ክትወስድዎ ዘለኩም። ብፍላይ ድማ ሻሂ ምግቢ በሊዕኹም ሽዑ ትሰትይዎ እንተኾይንኩም ካብ ዝበላዕኹሞ ምግቢ ሰውነትኩም ናይ ኣይረን ጥቕሚ ንኸይረክብ ይገብር እዩ። ስለዝኾነ ሰውነትና ናይ ኣይረን ኒውትረንት ንኸይረክብ ዝገብር ልምዲ እዩ እዚ። እዚ ድማ ካሊእ ጸገም ከስዕበልኩም ስለዝኽእል ግድን ምግቢ ምስ በላዕኹም ድሕሪ 30 ወይ ከዓ 40 ደቂቕ ሻሂ ክትሰትዩ ኣለኩም። ቡን እውን ብተመሳሳሊ ምግቢ ምስ በላዕኹም ድሕሪ 30 ደቂቕ ክኸውን ኣለዎ ክትሰትይዎ ዘለኩም። እዚኦም ኩሎም ዝገለጽኩልኩም ነገራት ብዛዕባ ሻሂ ክንፈልጦም ዘለና ኣገደስቲ ነገራት እዮም ነይሮም። ነዘን ኣገደስቲ ነገራት ዝረኣናሉ መደብ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ይሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላም።